በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ከመይ ኣለኹም ናይ ዜዶ ዩቱብ ተኸታተልቲ ከመይ ኣለኹም? ብኣነ ኩሉ ሰላም እዩ እግዚአብሔር ይመስገን። ከምቲ ኣነ ሰላም ዘለኹ ድማ ሰላም ንትኹንለይ ናይ ወትሮ ትምኒተ እዩ። እምበኣርክስ ናብዚኣ ቻናል ክትኣትዉ ከለኩም ላይክ ሰብስክራይብ እናገበርኩም ዜዶ ጓል ተዋህዶ ሓብድኹም ኣበራታትዑኒ ኢኹም መበረታትዓኹም ኣይፈለኒ። እዚኣ ቻናል ሓዳስያ ስለዝኾነት ከምኡ ድማ ብዙሕ ሰርሐላ ኣይፈልጥን ከም ትፈልጥዎ ናይ ርምዳን ስራሕ ስለዝኾነና ኣይሰራሕኩላይ ማለት እዩ። ከም እንግዲህ ግን ከም እግዚአብሔር ፈቃድ ክሰርሐላ እየ። ኣበራታትዑኒ ኢኹም እምበኣርክስ ሎማዓንቲ ሕዘልኩም ዝመጻኹ ምስቲ ዓብዪ ጾሙና ስለዝኾነ ሕቶን መልስን ሕዘልኩም መጽእ ኣለኹ። ናብቲ ሕቶን መልስን ክብለኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሸውዓተ ናይ መስቀል ቃላት ስሞም መን እዮም ዝበሃሉ? ኣምላኸይ ንምንታይ ሓደካኒ? ማርቆስ 15 ካብ ፍቕዲ 34 ካልኣይ ኦ ኣቦይ ዝገብርዎ ኣይፈልጡን እዮም እሞ ይቅር በለሎም። ሉቃስ 23 ካብ ፍቕዲ 34 ሰልሳይ ሎሚ ኣብ ገነት ምሳይ ከም እትኸውኑ ብሓቂ እብለካ ኣለኹ። ሉቃስ 23 ካብ ፍቕዲ 43 ራብዓይ እንሆ ወድኺ እንሃትልኻ እኖኻ ዮሃንስ 19 ካብ ፍቕዲ 26 ካብ 27 ሓምሻይ ጸማእኹ ዮሃንስ 19 ካብ ፍቕዲ 28 ሸርሻይ ተፈጸመ ዮሃንስ 19 ካብ ፍቕዲ 30 ሸውዓይ ኦ ኣቦይ ነፍሰይ ኣብ ኢድካ ኣማህፅና ኣለኹ። ሉቃስ 23 ካብ ፍቕዲ 46 ሸውዓተ ናይ ጎይታና ቃላት ኣነ እየ። ቀዳማይ ናይ ህይወት እንጀራ ኣነ እየ ዮሃንስ 6 ካብ ፍቕዲ 35 እስካብ 48 ካልኣይ ኣነ ናይ ዓለም ብርሃን እየ ዮሃንስ 8 ካብ ፍቕዲ 12 ሰልሳይ እቲ በሪ ኣባግዕ ኣነ እየ ዮሃንስ 10 ካብ ፍቕዲ 7 ራብዓይ ህያዋይ ጓሳ ኣነ እየ ዮሃንስ 10 ካብ ፍቕዲ 11 ሓሙሻይ ትንሣኤ ህይወት ኣነ እየ ዮሃንስ 11 ካብ ፍቕዲ 25 ሸድሻይ ኣነ መንገዲ ሓቅን ህይወትን እየ ዮሃንስ 14 ካብ ፍቕዲ 6 ሸውዓይ ኣነ ናይ ብሓቂ ጉንዲ ወይኒ እየ ዮሃንስ 15 ካብ ፍቕዲ 1 ሸውዓተ ተኣምራት ኣየኖም እዮም? ጎይታናን ኣምላኽናን መድሓንትናን ኢየሱስ ክርስቶስ ንዓይ ንምድሓን ክብል ኣብ ዕፀ መስቀል ምስ ተሰቐለ ግዜ ዝተፈጸሙ ተኣምራት መን እዮም? ቀዳማይ ፀሓይ ጸልመተት፣ ካልኣይ ወርሒ ደም ኮነ፣ ሰልሳይ ከዋክብቲ ረገፋ፣ ራብዓይ ኣካውሕ ተሰንጠቑ፣ ሓምሻይ መቃብራት ተኸፈቱ፣ ሸድሻይ ምዉታን ተንስኡ፣ ሸውዓይ ናይ ቤተ መቕደስ መጋረጃ ካብ ላዕሊ ንታሕቲ ተቐደደ። እዚኦም ይመስሉ ነይሮም ዘቕረብኽዎም ክቡራት ኣሕዋተይ። ናይ ብሓቂ እግዚኣብሔር ኣምላኽና ዘወዓለልና ውዕለታ ብጣዕሚ ብዙሕ እዩ እሞ ስለ ስሙ
እግዚአብሔር አምላክና ዝኸበረን ተመስገነን ይሁን በእውነት በሐና በደካማታት በኃጢአተኛታት ከም ዝግለጽ አይኮነን በእውነት እግዚአብሔር አምላክ ዝገበረልና ለታብ ተሕሞ ብዙሕ እዩ እግዚአብሔር አምላክና ጋሜ ዝኸበረን ተመስገነን ይሁን نعانا حاتياتنا نكلحن كاب سماعات وردو كابادنا قدس لنجو مريم توليدو نعانا كاب حاتياتنا نمدحن سكبرلنا وعلتا بحنا حاتيات زقل بحنا حاتياتنا تات زقل سايكوننا بمحرته حزوين أمنا بسلام كان زجمرنا بسلام نبرهانة تنسايو يبقى حنا آمين وسبعات لإግዚአብሔር وولادته دينجل ولا مسقالو كبر يقوين بارك